ሰላምን ጥዕናን ኣይፈለኹም ክቡራት ተኸታተልቲ፣ ነዚ ዕለት ዝተዳለወ ዜና እንሆ ብርእሳቱ። ኣልማዕቲ ጀራዲን ካብ ገማግም ዓበይቲ ሩባታት ክርሕቁ ናይ ምግራብ ባህሊ ከዘውትሩን ጻውዒት ቀሪቡ። ኣብ ሰሜናዊ ቀይሕ ባሕሪ ሕርሻ ተምሪ ኣተባባዒ ውጽኢት ይርከብ ኣሎ። ኤውሮጳዊ ሕብረትን ብሪጣንያን ቁጠባዊ ስምምዕ ንምኽታም ዘካየድዎ ርክብ ውጽኢታዊ ከም ዘይነበረ ተሓቢሩ። መንግስቲ ቻይና ፊሊፒንስ ንልኡላዊ ክሊ ኣየሩ ከም ዝጠሓሰት ከሲሱ። ዝርዝሩ። ኣብ ዞባ ጋሽ ባርካ ኣብ ወሰናስን ዓበይቲ ሩባታት ዝካየድ ንጥፈታት ልምዓት ጀራዲን ቀንዲ ጠንቂ ናይቲ ኣብ ግዜ ብርቱዕ ክራማት ዝኽሰት ኣሰካፊ ፍግረ መሬትን ዕንወት ጀራዲንን ከም ስለ ዝኾነ፣ ሓረስቶት ነዚ ኣብ ግምት ብምእታው ካብ ገማግም ዓበይቲ ሩባታት ርሒቖም ንጥፈታቶም ከሰላስሉ፣ ከምኡ እውን ኣግራብ ናይ ምትካል ባህሊ ከዘውትሩ ጨንፈር ሚኒስትሪ ሕርሻ ጸዊዑ። ኣብቲ ጨንፈር ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ሙሉጌታ ሓጎስ ንኤረና ኣብ ዝሃቦ ሓበሬታ፣ ብደረጃ ዞባ ንልምዓት ኣሕምልትን ፍረታትን ካብ ዝተዓደለ 12,000 ሄክታር እቲ ዝበዝሐ ኣብ ወሰናስን ሩባታት ጋሽ ባርካን ሰቲትን ከም ዝኾነ፣ መብዛሕትኦም ድማ ቅልጡፍ ፍርያት ዝህቡን ፍግረ መሬት ዘይከላኸሉን ኣሕምልቲ ጥራይ ስለ ዝኾኑ፣ ንሓደጋታት ዝተቓልዑ ምዃኖም ገሊጹ። ኣቶ ሙሉጌታ ኣስዒቡ፣ ኣብ መስኖኣዊ ልምዓት ዝነጥፉ ሓረስቶት ዞባ ብቐረባን ብዘይሃልክን ማይ ንምርካብ ብዝብል ዕላማ ኣብ ገማግም ሩባታት ንዝነበሩ ካብ ፍግረ መሬት ዝከላኸሉ ዓበይቲ ኣግራብ ከብርሱ ምጽንሖም፣ እዚ ኣብ ግዜ ብርቱዕ ክራማት ዘጋጥም ዘሎ ዕንወት ጀራዲንን ምስፍሕፋሕ ፍግረ መሬትን ድማ ሳዕቤን ናቱ ምዃኑ ኣብሪሁ። ልምዓት ኣሕምልቲ ካብ ወሰናስን ሩባታት ክፍንተት፣ ሓረስቶት ድማ ኣብቲ ወሰናስን ከም ማንጉስ ዝኣመሰሉ ዓበይትን ኣገደስትን ናይ ፍረ ኣግራብ ብምትካል ነቲ ኩነታት ንምምሕያሽ ክጽዕሩ ዘዘኻኸረ ኣቶ ሙሉጌታ፣ ንዝካየድ ናይ ምግራብ ንጥፈታት ዘድሊ ዓይነታት ፈልሲ ክቕረብ ምዃኑ ኣብሪሁ። ኣብ ዝሓለፈ ቅንያት ኣብ ዝተፈላለዩ ከባቢታት ዞባ ጋሽ ባርካ ዝወቕዐ ብርቱዕ ዝናብ ዝጠንቁ ወሓይዝ ኣብ ንኡስ ዞባ ድገ ልዕሊ 200 ሄክታር፣ ኣብ ንኡስ ዞባ ሻምብቆ ልዕሊ 120 ሄክታር፣ ኣብ ንኡስ ዞባ ላዕላይ ጋሽ 75 ሄክታር፣ ኣብ ንኡስ ዞባ ቁርደት ድማ ልዕሊ 140 ሄክታር፣ ኣብ ወሰናስን ሩባታት ዝተደኮነ ጀራዲን ምስ ትሕዝትኡን ንብረቱን ከም ዝተደምሰሰ ወኪላት ኤረና ነዝምልከቶ ኣብያተ ጽሕፈት ብምጥቃስ ኣፍሊጦም። ኣብ ዞባ ሰሜናዊ ቀይሕ ባሕሪ ብፍላይ ከኣ ኣብ ንኡስ ዞባታት ሽዕብ፣ ግንዳዕን ባጽዕን ዝተበጋገሰ ንጥፈታት ሕርሻ ተምሪ ካብ ዝሓለፈ 3 ዓመታት ብዝተኻየደ ውሁድ ጻዕሪ ኣተባባዒ ውጽኢት እናተረኽቦ ይመጽእ ከም ዘሎ ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ኣሕምልትን ፍረታትን ኣቶ ዳንኤል ከሰተ ገሊጹ። ተኽሊ ተምሪ ካብ ቅድሚ 4000 ዓመታት ቅድሚ ልደተ ክርስቶስ ኣትሒዙ ከም ዘቤታዊ ተኽሊ ከም እተኣታተወ ዝጠቐሰ ኣቶ ዳንኤል፣ ካብ 392 ሜትሮ ትሕቲ ጽፍሒ ባሕሪ ክሳብ 1500 ሜትሮ ልዕሊ ጽፍሒ ባሕሪ ጽቡቕ ከፍሪ ዝኽእል እኳ እንተኾነ፣ ኣብ 1892 ሜትሮ ልዕሊ ጽፍሒ ባሕሪ እውን ክለምዕ ከም ዝኽእል ብምሕባር፣ ከም ውጽኢቱ ኣብ ዝሰፍሐ ውሑስ ማይ ዘለዎ ከባቢታት ሃገርና ክለምዕ ከም ዝኽእል ኣረዲኦም። ኣብ ሃገርና ሕርሻ ተምሪ ኣቐዲሙ ዝጀመረ እኳ እንተኾነ፣ ኣብ ኣገባባት ምውሳብን ምክንኻንን ዝነበረ ኣፍልጦ ድሩት ስለ ዝነበረ፣ ከምቲ ዝድለ ውጽኢት ክርከቦ ከም ዘይተኻእለ ብምሕባር፣ ካብ 2017 ኣትሒዙ በብእዋኑ ንክኢላታትን ሓረስቶትን ሳላ ዝተዋህበ ስልጠናታትን ኣስተምህሮታትን ግና ኣብ ጎርጉሱም መዕርፎ ነፈርቲ ምጽዋዕ፣ ሓይሊ ኣየርን ከባቢታት ደጎልን ኣተባባዒ እቶት ክርከቦ ጀሚሩ ከም ዘሎ ኣገንዚቦም። ሕርሻ ተምሪ ብዓይነትን ብዝሕን ንምስፋሕ ኣብ ንኡስ ዞባታት ኣፍዓበት፣ ፎሮ፣ ሽዕብ፣ ግንዳዕን ባጽዕን ንሓረስቶትን ኣብ ከባቢ ባጽዕ ዝርከባ ኣርባዕተ ትካላት መንግስትን ብጠቕላላ ኣስታት 3000 ዝተፈላለየ ዓይነታት ተኽሊ ተምሪ ከም እተዓደለ ብምብራህ ድማ፣ ኣብ 2017 ዝቖመ መደበር ፈልሲ ተምሪ እውን ዝተፈላለዩ ፈልስታት ተምሪ ብምድላው ንሓረስቶት፣ ውልቀ ሰባትን ትካላትን ከም ዝዕድል ብምሕባር፣ ዜጋታት ነቲ ዕድል ክጥቀምሉ ተላብዮም። ኪላ ልምዓት ኣሕምልትን ፍረታትን መንእሰይ ፍትሓዊት ሙሴ ብወገና፣ ተኽሊ ተምሪ ኣብ ዞባ ሰሜናዊ ቀይሕ ባሕሪ ከም ተራ ገረብ እምበር ከም ምንጪ እቶት ይረአ ከም ዘይነበረ፣ እዚ ድማ ድሩትነት ኣፍልጦ ዝፈጠሮ ምዃኑ ብምጥቃስ፣ ሓንቲ ተኽሊ ተምሪ ብዙሕ መስርሓት ሓሊፋ ኣብ ፍረ ከም እትበጽሕ፣ ከምኡውን ዓይነትን ቀጻልነትን ፍርያት ተምሪ ንምውሓስ ዕቱብ ኣልያ ከም ዘድሊ ኣገንዚባ። ኣብ ክንክን ተኽሊ ተምሪ ዝነጥፉ ዜጋታት ብግዲኦም፣ ኣቐዲሞም ብዛዕባ ኣወሳስባን ናብዮትን ተኽሊ ተምሪ ዝኾነ ኣፍልጦ ከም ዘይነበሮም ብምግላጽ፣ ድሕሪ እቲ ዝተዋህቦም ኣስተምህሮን ስልጠናታትን ግና ኣፍልጦኦም ስለ ዝዓበየ፣ ውጽኢቱ ኣብ ባይታ ክርእይዎ ከም ዝበቕዑ፣ ንዝያዳ ውጽኢታውነት ከኣ ተወሳኺ ስልጠናታት ከም ዘድልዮም ሓቢሮም። ኣብ ዞባ ሰሜናዊ ቀይሕ ባሕሪ ሕርሻ ተምሪ ኣብ ንኡስ ዞባታት ባጽዕ፣ ሽዕብን ግንዳዕን ካብ 1994 ጀሚሩ ካብ ወጻኢ ብዝኣተወ ፈልስታት ከም እተዘርግሐ እዩ ዝግለጽ። ኣብ ዞባ ዓንሰባ ንኡስ ዞባ ሓልሓል ዝርከባ ዲጋታት እኹል ማይ ኣዋህሊለን ስለ ዘለዋ፣ ሓረስቶት ኣብ ከባቢኤን ዘሎ መሬት ብግቡእ ኣብ ምልማዕ ክጥቀምሉን ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣዘኻኺሮም። ኣብቲ ንኡስ ዞባ ዝተፈላለየ ዓቐን ዘለወን 10 ዲጋታት ከም ዘለዋ፣ እተን ኣብ ሓውሲ ከተማ ሓልሓል ዝርከባ ሰለስተ ዲጋታትን ኣብ ማይ ኣዋልድ እትርከብ ሓንቲ ዲጋን ድማ ብሰናይ ክራማት ሎም ዘበን እኹል ማይ ከም ዝሓዛ ዝሓበረ ኣባልቲ ቤት ጽሕፈት መንእሰይ ኤርምያስ ኣስገዶም፣ ከምቲ ኣብ ዲጋታት ቀርጸትን ፈንሸበኩን ኣጋጢሙ ዘሎ ብድበት ከይመልኣ ግን ማይ ኩዖታትን ክፍወስ ከም ዝግባእ ኣነጺሮም። እተን ዲጋታት ንዝህብኦ ኣገልግሎት ብዝምልከት ድማ መንእሰይ ኤርምያስ፣ እታ ኣብ ሓውሲ ከተማ ሓልሓል ትርከብ ዲጋ ኣብ ምህብታም ትሕተ ባይታዊ ማይን ምስሳን ፍርያት ዓሳን ክተገልግል እንከላ፣ ዝተረፋ ኣብ ምውሓስ ቀረብ ስተ ማይ ሰብን ጥሪትን ከምኡውን ምልማዕ ኣሕምልትን ፍረታትን ዝውዕላ ምዃነን ሓቢሮም። ሓረስቶት ብወገኖም፣ እተን ዲጋታት ኣብ ምልማዕ ጀራዲንን ምስሳን ጥሪትን ዓብዪ ኣስተዋጽኦ ይገብራ ከም ዘለዋ ብምጥቃስ፣ ሚኒስትሪ ሕርሻ ደገፍ ሞቶረታትን ምሩጽ ዘርእን ክገብረሎም ኣዘኻኺሮም። ሚኒስትሪ ሕርሻ ፍርያት ሕርሻ ብሓፈሻ፣ ናይ ኣሕምልትን ፍረታትን ድማ ብፍላይ ንምስሳን ኣብ ዝተፈላለየ እዋናት ንሓረስቶት ንምትብባዕ ድኹዕን ጸረ ባልዕ መድሃኒትን ብነጻን ብርትዓዊ ዋጋን ከም ዘቕርብ እቲ ዝተረኽበ ሓበሬታ የረድእ። ኣብ ንኡስ ዞባ ሓልሓል 130 ሄክታር ፍረታት፣ 185 ሄክታር ድማ ኣሕምልቲ ዝለምዕ መሬት ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ የነጽር። መደበር ጥዕና ከርመድ ንኡስ ዞባ ሓጋዝ እተካይዶ ጎስጓስን ኣስተምህሮን ኣብ ጠንቅን ሳዕቤናትን ከምኡውን ኣገባባት ምክልኻል ተመሓላለፍትን ዘይተመሓላለፍትን ሕማማት ዝጸንሐ ኣፍልጦ ኣብ ምብራኽ ብሓፈሻ፣ ድሕነት ኣደን ህጻንን ኣብ ምርግጋጽ ድማ ብፍላይ ጽቡቕ ውጽኢት ከም እተረኽቦ ተሓቢሩ። ሓላፊ እታ መደበር ጥዕና ተሓጋጋዚ ነርስ ሮሞዳን መሓመድ ንኤሪና ኣብ ዝሃቦ ሓበሬታ፣ ሳላ ሓያል ጻዕሪ ሰብ ሞያ ጥዕና፣ ንቕሓት ነበርቲ ኣብ ተጠቃምነት ዘመናዊ ሕክምና ክብ ኢሉ ተርእዮ ሕማማት ከም ዝነከየ ገሊጹ። ሸፈነ ሕርሲ 100 ሚእታዊት፣ ሸፈነ ክታበት ህጻናት ድማ ልዕሊ 85 ሚእታዊት በጺሑ ከም ዘሎ ብምሕባር ድማ፣ ምትእትታው ኮም ዝመርሖ ከባብያዊ ጽሬት ኣብ ምውሓስ ጥዕና ብቐንዱ ድማ ምክልኻል ሕማም ዓሶ ዓብዪ ኣስተዋጽኦ ይገብር ከም ዘሎ ኣረዲኦም። ካብ ሓውሲ ከተማ ሓጋዝ 35 ኪሎ ሜትር ንሸነኽ ደቡባዊ ምብራቕ ርሒቓ እትርከብ መደበር ጥዕና ከርመድ፣ ንምምሕዳራት ከባቢ ሸበቐ፣ ዓዲ ኣረይን ዓዲ ዑመርን፣ ከምኡውን ካብ ምምሕዳር ከባቢ ጎላ ዞባ ጋሽ ባርካን ገለ ክፋል ንኡስ ዞባ ዒላ በርዕድን ንዝመጹ ኣገልግሎት ትህብ። እዚ ድምጺ ሓፋሽ ኤርትራ እዩ። ኤውሮጳዊ ሕብረትን ብሪጣንያን ቁጠባዊ ስምምዕ ንምኽታም ኣብዚ ሳልስቲ እዚ ዘካየድዎ ሻብዓይ ናይ ላዕለዎት ሰብ መዚ ርክብ ውጽኢታዊ ከም ዘይነበረ ይቃላሕ ኣሎ። ክልቲኦም ወገናት ኣብ ከተማ ብራስለስ ቤልጁም ኣብ ዘካየድዎ ቀጥታዊ ዘተ ፍልልያቶም ከጽብቡ ብዘይምኽኣሎም እቲ ርክብ ብዘይ ፍረ ከም እተበተነ ተገሊጹ። ዝሓለፈ ወርሒ ሓምለ ኣብ መንጎኦም ዝተኻየደ ተመሳሳሊ ርክብ እውን እወታዊ ገስጋስ ከም ዘየርኣየ ይዝከር። ብሪጣንያ ካብቲ ሕብረት ጠቕሊላ እኳ እንተወጸት፣ ቁጠባዊ ስምምዕ ስለ ዘይከተሙ ግና ጽዑቕ ዲፕሎማስያዊ ርክባት የካይዱ ከም ዘለዉ ይሕበር። ክልቲኦም ወገናት ስምምዓት ክኽትሙ እንተዘይክኢሎም፣ ብፍላይ ንብሪጣንያ ከቢድ ቁጠባዊ ቅልውላው ከስዕበላ ከም ዝኽእል ክኢላታት እቲ ዓውዲ ይእምቱ።